እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ክርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራቶ ቃታ። ክቡራትን ክቡራንን ሰማዕትና ከመይ ቀኒኹም? ሬድዮ ኣዳል ኣንጻር ምልካዊ ስርዓት ህግደፍ እነካይዶ ቃልሲ ክብ ንምባልን ኣብ ኩሉ ቦታታት ዝርከብ ሓፋሽ ህዝብና ከምኡውን ንዓርክቱን ፈተውትን ህዝብና ሓቅታትን ርጡብ ሓበሬታን ንምርካብ ድምፂ ተቓላሳይ ህዝብና ንኽትከውን ዓብዪ ጻዕሪ ክነካይድ ኢና። ሬድዮ ኣዳል ነጻ ፈነወ ሬድዮ ኣብ ርእሲ ምዃኑ ናይቶም ድምጾም ንኸየስምዑ ብስርዓት ህግደፍ ተዓቢሶም ዝርከቡ ዜጋታትና ድምፂ እዩ። ሬድዮ ኣዳል ምእንቲ ፍትሕን ዲሞክራስን ሰላምን ንዝካየድ ቃልሲ ዘቃልሕን ኣብ ሕብረተሰብና ባህሊ ዘተን ልዝብን ንምስራጽ ዝጽዕትን ፈነወ እዩ። ሬድዮና ወትሩ ረቡዕን ቀዳምን ካብ ሰዓት 6 ክሳብ ሰዓት 7 ናይ ምሸት ብኣቋጽራ ኣስመራ ኣብ ሓጺር ማዕበል 11,670 ኪሎ ሄርዝ ወይ እውን 25 ሜትር ባንድ ብክልቲኡ ቋንቋታት ዓረበኛን ትግርኛን ብቐጥታ ናብ ኤርትራን ከባቢኣን ዝቃላሕ ፈነወ እዩ። ዕላማ ህዝብና ከንጸባርቕን ሃናጺ ሓሳባት ክምዕብልን ኩሎም ሰማዕትና ርእይቶም ክገልጹን ዝተፈላለየ ኣበርክቶታቶም ከወፍዩን ማዕጾ ሬድዮ ኣዳል ወትሩ ርሑው እዩ። ፈነወ ሬድዮና ክትከታተሉን ከተስፍሑን ዓብዪ ተስፋ ኣለና። ስርዓትና ከምቲ ንበህጎ ከድምዕን ክምዕብልን ድማ ሓሳባትኩም ብቐጻሊ ክትልግሱልና ብልዑል ሃረርታ ንጽበ። ከምኡ እውን ኣብ መዳይ ዜናን ሓበሬታን ዓቕምታት እትውንኑ ቅዱሳት ኤርትራውያን ንጥፈታትና ኣብ ምብራኽ እጃምኩም ከተበርክቱ ናይ ቃልሲ ምሕጽንታ ነቕርብ። ወትሩ ምስ ሰናይ መደባትና ሰናይ ምክትታል ንምንየልኩም። እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ክርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራቶ ቃታ። ክቡራት ተኸታተልቲ መደብ ሬድዮ ኣዳል፣ ደጊምና ሙቕ ሰላምታ ብምቕራብ ምስ ናይ ሎሚ ቀዳም 17 ታሕሳስ 2016 መደባትና ሰናይ ምክትታል ንምነየልኩም። ንሎሚ ሒዝናልኩም ቀሪብና ዘለና መደባት ከም ዝስዕብ እዩ። ከምቲ ልሙድ ኣቐዲምና ዜና ሃገር ከነቕርብ ኢና። ናይ ሎሚ ዜና ሒዙልኩም ዝቐርብ ስዒድ ኣደም ክኸውን እዩ። ድሒሩ ብሓውና ዓብዱልከሪም ሙስጣፋ ዝተዳለወ ቃለ ማሕተት ምስ ሓውና ናስር ማሕሙድ ብዛዕባ ስደተኛታት ኤርትራውያን ኣብ ሸወደን ክኸውን እዩ። ብምቕጻል ሓፍትና ኑርያ ሑሴን መደብ ደቂ ኣንስትዮ ራብዓይ ክፋሉ ሒዛትልና ክትቀርብ እያ። ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ክቡራትን ክቡራንን ሰማዕትና፣ ንሎሚ ቀዳም ዕለት 17 ታሕሳስ 2016 ዘዳለናዮ ዜና ነቕርበልኩም። ኣቐዲምና ብርእሲ ዜና ንጅምር። ስርዓት ህግደፍ ሓድሽ ከቢድ ቀረጽ እንስሳ ዘቤት ዝውስን ሕጊ ከም ዘውፅአ ካብ ኣስመራ ዝበጽሓና ዜና ኣፍሊጡ። ኣብ ውሽጢ ሱዳን ዝርከቡ 37 ሓለፍቲ ስለያ ስርዓት ህግደፍ ኣብ ኣስመራ ክካየድ ተመዲቡ ዘሎ ኣኼባ ንኽሳተፉ ከም ዝጸውዐ ተሓቢሩ። መንግስቲ እስራኤል ኣብ ሃገራ ዕቑባ ሓቲቶም ንዘለዉ ኣፍሪቃውያን ስደተኛታት ብወለንትነኦም ናብ ዓዶም ይኹን ናብ ካልእ ሃገር ንኽኸዱ ፍቓደኛታት ምስ ዝኾኑ ገንዘባዊ ሓገዝን ነጻ ኣየር ቲኬትን ክወሃቦም ምዃኑ ገሊጹ። ብኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ዝተጸውዐ ኣገዳሲ ህዝባዊ ኣኼባ ኣብ ስዊስ ከተማ ዙሪኽ ተኻይዱ። ክቡራት ሰማዕትና፣ ካብ ኣርእስቲ ዜና ናብ ዝርዝራቱ ነሰጋግረኩም። ኣስመራ። ስርዓት ህግደፍ ሓድሽ ከቢድ ቀረጽ እንስሳ ዘቤት ዝውስን ሕጊ ከም ዘውጸአ ካብ ኣስመራ ዝበጽሓና ዜና ኣፍሊጡ። እዚ ትሕዝቶ ሓረስቶትን ጓሶትን ኣብ ግምት ዘይወስድ ሕጊ ስርዓት ህግደፍ ክሳብ ክንደይ ኩነታት ህዝቡ ዘየገድሶ ስርዓት ምዃኑ ዘረጋግጽ ተርክቦ ምዃኑ ህዝብና ብሰፊሑ ይዛረበሉ ምህላዉ ተፈሊጡ። ኣብ ምምሕዳር መሬትን መጓሰን ርኡይ ፍሽለት ዘመዝገበ ስርዓት ህግደፍ ህዝብና ካብ ቀንዲ ናይ ማእቶት መዳይ ሓሪቡ ኣብ ዓሚቕ ድኽነት ብምሽማም መሬት ከም ዝባድምን ጓሶትን ሓረስቶትን መሬቶምን ሃገሮምን ገዲፎም ክስደዱ ዝገብር ፖሊሲ ናተይ ኢሉ ተተሓሒዝዎ ዘሎ ስራሕ እዩ። ነዚ ዝተወስደ ሓድሽ ሕጊ ተሪር ህዝባዊ ተቃውሞ ገጢምዎ ምህላዉ እቲ ዝበጽሓና ዜና ኣፍሊጡ። ኣስመራ። ኮሎኔል ጋይም ተስፋሚካኤል ናይ ወጻኢ ጸጥታ ሓላፊ፣ ኣብ ውሽጢ ሱዳን ዝርከቡ 37 ሓለፍቲ ጸጥታ ኤርትራ ንዕለት 18 ታሕሳስ ኣብ ማእከል ቤት ጽሕፈት ሃገራዊ ድሕነት ስርዓት ህግደፍ ኣስመራ ክካየድ ተመዲቡ ዘሎ ኣኼባ ንኽሳተፉ ከም ዝጸውዐ ክፍሊ ህዝብን ባህልን ስሙር ዲሞክራስያዊ ግንባር ኤርትራ ሓቢሩ። እቶም ንኣኼባ ዝተጸውዑ ኣባላት ስለያ ህግደፍ ኩሎም ሓለፍቲ ጨናፍርን ንኡስ ጨናፍርን ናይ ጉጅለ ሓለፍትን ምዃኖም እቲ ዜና ብተወሳኺ ገሊጹ። ክሳብ ጉጅለ ሓለፍቲ ንፍሉይ ኣኼባ ናብ ኣስመራ ምጽዋዕ ልሙድ ዘይኮነ ናይ መጀመርያ ፍጻመ እዩ ክብል እቲ ሓበሬታ ብምብራህ፣ ነዚ ዝደረኸ ፍሉይ ኩነታት ከም ዘሎ እዩ ዘመልክት ክብል እቲ ዜና ገሊጹ። ከምኡውን ኣብ መንጎ ስርዓት ህግደፍን ሱዳንን ክዝረበሉ ዝጸንሐ ጸጥታዊ ወጥሪ ዘራጉድ ተወሳኺ መርትዖ ምዃኑ እውን ተሓቢሩ። እዞም ተጸዊዖም ዘለዉ ናይ ስለያ ሓለፍቲ ኣብ ሱዳን ኣብ ትሕቲኦም ዝምርሑ ኣማእት ቅሉዓትን ምስጢራውያትን ሰለይቲ ከም ዘለዉ እቲ ዜና ገሊጹ። ኮሎኔል ጋይም ዝጸውዖ ህጹጽ ኣኼባ ኣጀንድኡን ዕላምኡን ብንጹር ዘይተፈልጠ እኳ እንተኾነ፣ በቶም ኣቐዲሞም ዝተራእዩ ጸጥታዊ ወጥሪ ኤርትራን ሱዳንን ንጠንቁን ሳዕቤናቱን ብሰፊሑ ከም ዝግምግሙ ይግምት። ንኣሰራርሓ ስለያ ህግደፍ ኣብ ሱዳን እውን ገለ ለውጥታት ይግበር ይኸውን ዝብል ግምታት ከም ዘሎ ተገሊጹ። ኮሎኔል ጋይም ተስፋሚካኤል ከዋፍሮን ክመርሖን ዝጸንሐ ናይ ወጻኢ ጸጥታዊ ትካል ኣብ ብዙሓት ሃገራት ዓበይቲ ፍሽለታት ከጋጥም ከም ዝጸንሐን ዘረጋግጹ መርትዖታት ብዙሓት እዮም። ንሱ ብጸጥታዊ ድኽመቱ ኣብ ክንዲ ዝሕተት ግን፣ ብኣንጻሩ ምስ ኢሳያስ ዘለዎ ቅርበት ዝፈጥሮ ግዝያዊ እምነትን ክሳብ ሕጂ ኣይተተንከፈን ጸኒሑ ክብል እቲ ዜና ገሊጹ። እስራኤል። መንግስቲ እስራኤል ኣብ ሃገር እስራኤል ዑቕባ ሓቲቶም ዘለዉ ኣፍሪቃውያን ስደተኛታት ብወለንትነኦም ናብ ዓዶም ይኹን ናብ ካልእ ሃገር ንኽኸዱ ፍቓደኛታት ምስ ዝኾኑ ገንዘባዊ ሓገዝን ነጻ ኣየር ቲኬትን ክወሃቦም ምዃኑ ገሊጹ። መብዛሕትኦም ኤርትራውያን ዝኾኑ 45,000 ዝበጽሑ ኣፍሪቃውያን ስደተኛታት ኣብ እስራኤል ኣብ ሕማቕ ኩነታት ከም ዝነብሩ ዝተፈልጠ እዩ። ብሰንኪ እዚ ሓድሽ ውሳኔ መንግስቲ እስራኤል ብዙሓት ስድራ ቤታት ፋሕፋሕ ከም ዘበሉ ተረጋጊጹ። ብርኽቲ ዝተባህለት ኤርትራዊት ጓል ኣንስተይቲ በዓል ቤታ ምስ ክልተ ቆልዑ ገዲፍዋ ነዚ ውሳኔ መንግስቲ እስራኤል ተጠቒሙ ካብ እስራኤል ከም ዝወጸን ኣበይ ከም ዘሎ ከም ዘይተፈልጠን ገሊጻ። ብርኽቲ ኣብ 2010 ብመንገዲ ሲናይ ገይራ ድሕሪ ከቢድ ጉዕዞ ናብ እስራኤል ዝበጽሐት ኤርትራዊት እያ። ብዙሓት ደቂ ተባዕትዮ ኣንስቶምን ደቆምን ገዲፎም ናብ ሱዳን፣ ኢትዮጵያ ወይ እውን ካልኦት ሃገራት ኣፍሪካ ከም ዝሳፈሩ ዝተፈልጠ ጉዳይ ኮይኑ ኣሎ። ስዊዘርላንድ። ብኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ዝተጸውዐ ኣገዳሲ ህዝባዊ ኣኼባ ብቐዳም ዕለት 10 ታሕሳስ 2016 ኣብ ስዊስ ከተማ ዙሪኽ ተኻይዱ። ኣኼባ ዙሪኽ ብተጋዳላይ በሽር እስሓቅ ኣቦ ወንበር ኣሰናዳኢት ሽማግለ ካልኣይ ሃገራዊ ጉባኤ ሃገራዊ ባይቶን ተጋዳላይ ዶክተር ዩሱፍ ብርሃኑ ኣባል ፈጻሚ ኣካል ግንባር ሃገራዊ ድሕነት ኤርትራን ኣባል ሃገራዊ ባይቶ ዝተማእኸለ ኮይኑ ብርክት ዝበሉ ግዱሳት ሃገራውያን ዝተሳተፍዎ ምንባሩ ካብቲ ቦታ ዝበጽሓና ዜና ኣፍሊጡ። ኣብዚ ኣኼባ እዚ ምስንዳእ ካልኣይ ሃገራዊ ጉባኤ ኣበይ በጺሑ ምህላውን ዕዉት ጉባኤ ንክኸውን ዝካየድ ዘሎ ኩሉ መዳያት ጻዕርታት ብዝምልከት ሰፊሕ መግለጺ ቀሪቡ። ኣቶ በሽር እስሓቅን ዶክተር ዩሱፍ ብርሃኑን ነዚ ዝካየድ ዘሎ ዘይተሓለለ ጻዕርታት ንምዕዋትን ነዚ ኣብ ምቋም ዓቢ ተራ ዝነበሮ ሰፊሕ ሃገራዊ ጽላል ንምዕቋብን ህዝብን ሃገርን ካብ ስርዓት ህግደፍ ንምድሓን ኣብ ዝካየድ ዘሎ ቃልሲ ኤርትራዊ ሃገራዊ ባይቶ ባይቶ መሪሕ ግዲኡ ንኽጻወት ሓፋሽ ህዝብና ፍናናውን ፖለቲካውን ንዋታውን ደገፍ ከበርክት ጸዊዖም። ኣብ መደምደምታ ተሳተፍቲ ኣኼባ ንምስንዳእ ካልኣይ ሃገራዊ ጉባኤ ኣመልኪቶም ሃናጺ ርእይቶታትን ለበዋታትን ብምቕራብ ኣኼባ ዙሪኽ ብዓወት ተዛዚሙ ክብል ካብ ስዊስ ዝበጽሓና ዜና ኣረጋጊጹ። ክቡራትን ክቡራንን ሰማዕትና፣ ንሎሚ ዘዳለናልኩም ዜና ኣብዚ ይድምደም። ምስ ቀጻሊ መደባትና ሰናይ ምክትታል ንምነየልኩም። ሬድዮ ኣዳል፣ እዚ መደብ ሓተታን ቃል ማሕተትን ሬድዮ ኣዳል እዩ። እዚ መደብ እዚ ዝተፈላለየ ርእስቲ ዝሓዘ ሓተታ ሬድዮናን ከምኡ እውን እነካይዶ ቃል ማሕተት ምስ ፖለቲካውያን፣ ደረስቲ፣ ጋዜጠኛታት፣ ስነ ጥበባውያን፣ ካልኦት ሲቪካውያንን ውልቀ ሰባትን ኤርትራውያን እነቕርበሉ መደብ እዩ። ምስ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ክቡራት ሰማዕትና ራድዮ ኣዳል፣ ከመይ ኢልኩም ቀኒኹም? ሎሚ ምሳና ዘሎ ኣቶ ናስር ማሕሙድ፣ ኣማኻሪ ማሕበራዊ ኣገልግሎት ኣብ ስቶክሆሎም እዩ ዝሰርሕ። ሓውና ናስር፣ ብዛዕባ እዞም ሓደሽቲ ቆልዑ ስደተኛታት ኣብ ሽወደን ዝመፁ ዘለዉ፣ ብዛዕባኦም፣ ብዛዕባ ህሉው ኩነታቶምን ገለገለ ሓበሬታ፣ ኣገደስቲ ሓበሬታ ንዕኦም እውን ዝምልከት ክህበና ኣብዚ ስቱድዮና ኣምፂና ኣለና ማለት እዩ። እንኳዕ ደሓን መጻእካ ሓውና ናስር። የቐንየለይ ሓው ዓብደልከሪም። መጀመርታ ቆልዓ ክንብል ከለና ብኸመይ ኢና ነለልዮ? ቆልዓ ክበሃል ከሎ ኣብ ኤውሮጳ ወይ ኣብ ሽዊደን እንድሕር ብፍላይ ወሲድና፣ ኣገላልጻ ናይ ቆልዓ ከምቲ ብሕቡራት መንግስታት ናይ ቆልዑ ኮንቨንሽን ዝበሃል ኣሎ ዝገልጾ፣ ዕድሚኡ ካብ 18 ዓመት ንታሕቲ ዝኾነ ኩሉ ቆልዓ እዩ ዝቑጸር። ቆልዓ ክንብል ከለና መንእሰያትን ቆልዑትን ማለት እዩ። ካብ ዝውለድ ኣትሒዙ ስጋዕ ዕድሚኡ 18 ዝበጽሕ። ገለ ገለ ስታቲስቲክስ ገሊጽካ ነርካ። ኣብ 2015 ገለ ቁጽሪ ብዝሕ ዝበሉ፣ ብርክት ዝበሉ ኣትዮም፣ 2004 ዝኣተው ክትገልጸልና ዶ ትኽእል? ሕጂ ከምቲ ኣብ ናይ ኢሚግሬሽን ቤት ጽሕፈት ዝረኣኽዎ ስታቲስቲክስ እሶም ዝገልጾ ዝገርም ጉዳይ እዩ። ምኽንያቱ 2004 ክንርኢ ከለና ዳርጋ 388 ቆልዑ ወይ ዕድሚኦም ካብ 18 ታሕቲ ዝኾነ ካብ ምሉእ ዓለም ዕቑባ ወይ ስደት ኣብ ስዊድን ዝሓተቱ ማለት እዩ። ምስ 2015 ክነነጻጽሮ ከለና ናይ ብሓቂ ዓቢ ቁጽሪ፣ እሱ ኸኣ ዳርጋ 36,000 ዝበጽሑ ቆልዑ ካብ ምሉእ ዓለም ዕቑባ ሓቲቶም ወይ ተሰዲዶም ንስዊድን ኣትዮም ማለት እዩ። ካብዚኦም ዳርጋ 2,000 ዝኾኑ ኤርትራውያን እዮም። ቆልዑ ክንብል ከለና ወይ መንእሰያት ኣዋልድን ኣወዳትን ማለትና እዩ። ዝበዝሑ ግሉጽ ድዩ ካበይ ምዃኑ? እወ፣ ዝበዝሑ ካብ ኣፍጋኒስታን ትበሃል ዓዲ ዝመጹ እዮም። እቶም ዝበዝሑ ዳርጋ 20 ገለመለን ሽሕ ካብኡ እዮም ዝመጹ። ኦኬ። ካብ ብዙሕ ዓድታት ስለዚ ካብኦም 2,000 ኤርትራውያን ኣለዉ። 2,000 ኤርትራውያን ኣለዉ ማለት እዩ። ሓራይ፣ እቲ ኣገባብ ኣመጻጽኦም ወይ ከዓ መንገዲ ካበይ ከም ዝመጹ ይገልጽ ኣብቲ ጽሑፍ? ኣብቲ ጽሑፍ ኣይገለጽ እምበር፣ ከም ንፈልጦ ኣብ ሜድያ ንሰምዖን ንሪኦን ካብኦም፣ ካብቶም ኣብዚ ዝመጹ ከማን ኢንፎርሜሽን እንረኽቦ፣ ኣነ ከምዚ መንገዲ ሞት ኢለ ዝሰምዮ መንገዲ እዮም ዝመጹ። እሱ ኸኣ እንታይ፣ መብዛሕቶም ካብ ኤርትራ፣ ፎር ኤግዛምፕል፣ ንሱዳን ይኣትዉ፣ ካብ ሱዳን ብሳሕራ ኣቢሎም ንሊብያ። ሕጂ ኣብ ሳሕራ ክኸዱ ከለዉ ብዙሕ ሽግራት እዩ ዘጋጥሞም። ካብኡ ኸኣ እንደገና ኣብ ሊብያ ምስ መጹ ዘጋጥሞም ሽግራት ከኣ ብዙሕ እዩ፣ ከም ዝግለጽ፣ ከም ዝፍለጥ። ካብ ሊብያ ኸኣ እንደገና ብመራኽብ፣ ብዘይጠቕማ መራኽብ ኣቢሎም ከኣ ንዓዲ ጥልያን ንኽኣትዉ እዮም ዝፍትኑ። ኣብዚ ሕጂ እንታይ፣ እዘን መራኽብ እዚአን ን10 ወይ 20 ሰባት ክስከማ ዘይክእላስ ኣማኢት የሰክምወን ማለት እዩ። ቆልዑ፣ ኣንስቲ፣ ዓበይቲ፣ መንእሰያት። ዘሕዝን ጉዳይ፣ ብዙሕ ግዜ ከማን መብዛሕትአን ከኣ ጥሕላ እየን ኣብ ባሕሪ። ስለዚስ ብዙሕ ሞት። ተመክሮ ናይ ላምበዱስያ እውን ተመክሮ ናይ ላምበዱስያ እውን ኣብ ቀረባ እዩ፣ ርሑቕ ኣይኮነን። ስለዚስ ብዙሕ ሽግራት እዩ ዝርከብ። ዓዲ ጥልያን ምስ ኣተኻ ከማን ዳይሬክት እቲ መንገዲ ጽሩግ ኣይኮነን ወይ ኣይትረኽቦን ኢኻ። ብዙሕ ሽግራት ኣሕሊፍካ ከኣ ኣብቲ ትደልዮ ቦታ ስለዚ እቲ ዝበዝሕ ካብ ዓዲ ጥልያን እዩ ብመርከብ ዝመጽእ እዩ። ብመርከብ ዝመጽእ እዩ። ሓራይ፣ እቲ ዝኹሉ ሽግራት ክትብሎ ዝጸናሕካ፣ ኣብዚ ዓዲ ኣብ ሽወደን ምስ ኣተዉ እውን እቲ ዝበዝሕ ናይ ስነ ኣእምሮ ጥዕናን ናይ ነብሲ ምቕታልን ብዙሕ ይስማዕ እዩ። ብፍላይ ሕጂ ንሕና ከም ኤርትራውያን እንተ ደኣ ክንርኢ ኮይንና፣ እዚ ምስቲ ናይ ቀደም ኣረኣኢኻ፣ ናይ 80ታት ኣረኣኢኻ፣ ወላ ኣብቲ ኣመጻጽኣናን ወላ እቲ ሕጂ ዝረኽቦ ዘሎ ስደተኛታት ሓደ ኣይኮነን። እንታይ እቲ ምኽንያታት? እወ፣ ናይ ብሓቂ ከምቲ ዝበልካዮ ኣብ 80ታት ወይ 90ታት ክንስደድ ከለና እቲ መንገዲ ፍጹም ዝተፈላለየ እዩ ነይሩ። ምኽንያቱ ሽዑስ መብዛሕትና ብኣይሮፕላን ኢና ኣብዚ ዓዲ ኣቲና፣ ወይ ከማን ብባሕሪ እንተኾይኑ እውን በዘን ሕማቓት መራኽብ ዓበይቲ ዘይኮነስ መራክብ። ብዓበይቲ መራኽብ ኣቢልና ኢና ኣቲና። እወ። ሕጂ ዘሎ ግን ናይ ብሓቂ እቲ ሽግር ኣብ ዓድኻ ኣብ ኤርትራ ዘሎ ሽግር ኣሕሊፍካስ፣ ደለካን ዘይብልካን ከፋፊልካ እንደገና ተታሒዝካ ኣብ መንገዲ ከማን ትኸፍሎ ብዙሕ ዋጋ ኣሎ። እዩ። ከም ዝፍለጥ እውን ኣብ መንገዲ ሲናይ ብዙሕ ኣሕዋትናን ኣሓትናን ኩሊቶም ዝተሸጠን ዝተቐትሉን ብዙሕ። ስለዚ ኣሎ። እዚ ኩሉ ሽግር ኣሕሊፍካ እሞ ኣብ ሽዊድን ምስ መጻኻ፣ ሕጂ ካብቶም ዝበልኮም ኣነ ከም ምሳሌ፣ 2015 ዳርጋ 2000 ዝኣተዉ ካብኦም ከምቲ ስታቲስቲክስ ዝብሎ ዳርጋ 800 ጥራይ እዮም ፍቓድ ረኺቦም። ስለዚ እቶም 1200 ካበይ ከይዶም? እንታይ ኩነታቶም? እዚ ኩሉ ከፊልካ እሞ እዚ ኩሉ ሽግራት ርኢኻ ኣብዚ ምስ መጻኻ ኸኣ ክነጽጉኻ ከለውስ ናይ ብሓቂ ኣብ ብዙሕ ሽግር ኢኻ ትኣቱ። እሱ ኸኣ እንታይ እዩ? ፍቓድ ዘይምርካብካ ብዙሕ ትጽቢታት ኣብ ስድራታትና ስለ ዘሎ፣ ስለ ዘለዎ። ስለዚስ፣ ከም መንእሰይ፣ መንእሰይ ንእሽተይ እዩ። መንእሰይ ዘይኮነስ ዋላ ዓቢ ከማን ክጻወሮ ኣይክእልን እዚ ጉዳይ እዩ። እቶም ክጻወርዎ ዘይክእሉ መሻኪን ኣብ ነፍሰ ቅትለት ይኣትዉ ማለት እዩ። ይኣትዉ፣ ኦኬ። ዋላ ነፍሶም እንተዘይቀተሉ ከማን ኣብ ብዙሕ ስነ ኣእምራዊ ሽግራት ስለ ዝኣትዉ፣ እዚ እውን ክንፈልጦ ይግባእ። ጽቡቕ። እቲ መባእታዊ ወይ ከዓ መጀመርታ ሓገዛት ዝወሃቦም ዕድላት ዘለዎም ኣብዚ ዓዲ ኸ ብሓጺሩ ክትገልጸልና ትኽእል? ከም ዝበልና ሕጂ ኣብዚ ኣቲኻስ ፍቓድ፣ ናይ ስደት ፍቓድ ምስ ሓተትካ ወይ ዑቕባ ምስ ሓተትካ፣ ትሕቲ ዕድመ ዝኾነ እዚ ኩሉ ቅድም እቲ ኢሚግሬሽን ኢንተርቪው ምስ ኣግበረካ፣ ድሕሪኡ ኣብ ማሕበራዊ ኣገልግሎት ኣብዛ ኣነ ዝሰርሓሉ ቤት ጽሕፈት፣ እወ። ምኽንያቱ ኣብኡ ኢኻ ትመጽእ። ንሱ ኸኣ ንምንታይ ኣብ ሽዊድን ከም ሕጊ ዕድሚኡ ካብ 18 ንታሕቲ ዝኾነ እሞ ስድራ ዘይብሉ፣ ማሕበራዊ ኣገልግሎት እዩ ሓላፍነት ዘለዎ ማለት እዩ። ማሕበራዊ ኣገልግሎት ሽዑ ኣበይ የቐምጠካ ማለት እዩ? ወይ ኣብ ፍሉይ ቦታ ናይ መንእሰያት ወይ ምስ ስድራታት የቐምጠካ። ኣብዚ ኸማን ትብሎ ዝደሊ ኸኣ ባዕልኻ ኣይኮንካን ስድራታት ትመርጽ፣ ኣብቲ ማሕበራዊ ኣገልግሎት ዝረኽበልካ፣ ከምቲ ሃይማኖትካ ወይ ከምቲ ባህልኻ። ባህልኻ ገለ መለስ ኣይኮነን። ኦኬ። ምኽንያቱ ስለዚ ኣብዚ ኸማን ብዙሕ ሽግር ስለ ዘሎ፣ እሱ ኸኣ እንደገና ሽግር እዩ ዝፈጥረልካ። ምኽንያቱ ኣብ ሓደ ስድራ ቋንቋኡ ዘይትፈልጥ፣ ባህሉ ዘይትፈልጥ ኣቲኻስ ከመይ እሞ ክኸውን ትነብር? ኦኬ፣ ስለዚ እዚ ሽግራት እውን ኣሎ። ኦኬ። ግን እቲ ጽቡቕ ከማን ብዙሕ ጽቡቕ ነገራት ከኣ ኣሎ። እሱ ክንርስዖ ዘይብልና ንሱ ኸኣ እንታይ፣ ናይ ትምህርቲ ዕድል ኣለካ። ከም መንእሰይ ወይ ከም ንእሽተይ እቱ ምስ በልካ ሓገዛት መግብኻ ይኹን እትነብረሉ ሕክምና። ቦታ ከም ሕክምና፣ ክዳውንቲ ገለ መለስ ኣሎ። ኦኬ። ግን ዝያዳ ከማን ከብርሆ ዝደሊ እዞም መንእሰያት እዚኣቶምሲ ገንዘብ ብዙሕ ኣይወሃቦምን እዩ። ኣረ። ምኽንያቱ ብዙሕ ከምኡታት ንሰምዕ። ኣብ መዓልትስ ዳርጋ 24 ቅርሺ ስጋዕ 61 ቅርሺ ናይዛ ዓዲ እዮም ዝወሃቡ። እዚ ኸኣ ብዙሕ ገንዘብ ኣይኮነን። ካብዚአን ከማን ከም መንእሰይ ብዙሕ ነገራት ክገብር እዩ ዝደሊ። ጥራይ በሊዕካ ስለዚ ሰቲኻ 1800 ጠቕላላ ኣብ ወርሒ ወሃቡ ኣብ ማለት? ወርሒ ወሃቦም። እዚ ኸኣ ብዙሕ ገንዘብ ኣይኮነን። ብፍጹም እዚ ክንርድኦ ዘለና። ካብዚአን ከኣ ሓገዝ ካብዚአን ንስድራ ከኣ ቤት? ሓገዝ ክሰድድ ይደሊ፣ ብዙሕ እዋ። ነገራት ክገብር ብዙሕ ይደሊ። ሕልምታት ኣለዎ ኣብዚአን። ብዙሕ ሕልምታት ኣሎ። እዋ። ስለዚስ ብዙሕ ጽቕጠታት ኣይንግበረሎም ኦኬ። እዞም መንእሰያት። እቲ ዕድላት ዘሎ ኣብዚ ዓዲ ክጥቀሙሉ ዘለዎም ከ እንታይ እዩ? ካብታ መዓልቲ ዝመጹላ ኢዶም ዝህቡላን ክሳብታ ተቐባልነት? ከምቲ ዝበልናስ ብዙሕ ዕድላት ኣሎ፣ ግን መጀመርያስ ብቋንቋ ናይ ምምሃር ድልየት ክህልወካ ኣሎ። ምኽንያቱ ቋንቋስ ከምዚ መፍትሕ ናይቲ ሕብረተሰብ ኣብ ዘሎ። ስለዚ ቋንቋ ምስ ተምሃርካ ስራሕ ክትረክብ ትኽእል። ናይ ስራሕ ዕድላት እውን ኣሎ። ናይ ስራሕ ምስ ዕድላት እውን ምቕባል ኣሎ። ዝተኣሳሰር ኣይኮነን። ኣይ፣ ምቕባል ዝተኣሳሰር ኣይኮነን። ስጋዕ ምቕባል ትረክብ እውን እንተ ደኣ ስራሕ ረኺብካ ክትሰርሕ ትኽእል ትኽእል ኢኻ። ኢኻ። ስለዚ እዚታት ኣሎ። ግን እቲ ዝበለጸ እንታይ? ምኽንያቱ ብዙሕ ዕድላት ንክኸፍተልካ፣ ብዙሕ መዓጾ ንክኸፍተልካስ ቋንቋ ናይቲ ዓዲ ምምሃር። ስለዚ ኣገዳሲ ኣገዳሲ ኣነ ድሪኣ ኩሉ ግዜስ ቋንቋ። ኣብ ቋንቋ ሰብ። ቋንቋ፣ ኣብ ቋንቋ ከተድህብ ኣለካ። ቋንቋ ምስ ተምሃርካ ብዙሕ ነገራት ክፍትሓልካ ይኽእል ማለት እዩ። ግደ ኮሚኒቲ ናይ ኤርትራውያን ብዙሓት ኣሎ፣ ብዙሕ ኮሚኒቲታት ግድኡ ብጣዕሚ ድኹም እዩ። ዝገብሮ ሓገዛት እውን የለን ዳርጋ። ማለተይሲ እዚ ኮሚቴታት ብፍላይ ኤርትራውያን ኣብዚ ዓዲ ነዊሕ ዓመት ኢና ጌርና፣ ከም ምስቲ ካልኦት ከተረኣየና ከለኻ ብጣዕሚ ንሕና ኣብ ዝተሓተ ደረጃ ኢና ዘለና። እዋ። እንታይ ክግበረሉ ምኽእል? ንምንታይ ኢኻ እዚ ኮሚቴታት ከምኡ ኮይኑ? ናይ ኮሚኒቲ ብሓቂ፣ ኮይኑ? ናይ ብሓቂ ዘሕዝን ነገር እዩ እዚ። ምኽንያቱ ከም ኤርትራውያን ብዙሕ ዓመታት ዝገበርና ኣብ ዘለና ብዙሕ ኮሚኒታታት ኣለና። ግን ካብቶም ዝደኸሙ ኢለ ኣነ ድርእዮም፣ ኣብ ምቕባል ናይዞም መንእሰያትና። እዞም መንእሰያትና ከም ዝበልናዮ ብዙሕ ኣይኮነን ካባና ዝጠልቡ። ገለ ናይ ሽግር ምቅላልሲ መገበርና ነርና። መገበርና ነርና። እሱ ኸዓ ኣትሊስት እዚ ናይ ስነ ኣእምራዊ ሽግራት ምቅላል፣ እወ። ካብ ንበይኖም ዝኾኑ፣ ምኽንያቱ ንበይንኻ ኮይንካስ ኣብ ብዙሕ ሽግራት ኢኻ ትኣቱ፣ ብዙሕ ሓሳባት ኢኻ ትኣቱ። ስለዚስ ኣብቲ ሕብረተሰብ ንኸተእትዎም፣ እቲ ዓዲ ንኸተፋልጦም፣ እንታይ ዕድላት ከም ዘሎ ንኽትገልጸሎም፣ እወ። ምስ ሰብ ንኽፋለጡ፣ ምስ ስድራታት ንኽፋለጡ ክንሕግዞም ሲ ይግባእ። ግን እዚ ጉዳይ እዚ ከም ዝግባእ ንገብሮ የለና። ኦኬ። እዚ ክንብል ከለና ሕጂ እቶም ዝመጹ መንእሰያት ኣብ ዓበይቲ ከተማታት ጥራይ ዘይኮኑ ዝተሓጽሩስ ኣብ ምሉእ ስዌደን እዮም ዘለዉ። ኣብ ሙሉእ ስዊድን ከዓ ብዙሓት ኤርትራውያን ኣብ ዝተፈላለየ ቦታታት ኣለና። ስለዚ እዚስ ክሕሰበሉ ግባእ። እዘን ዘለዋ ኮሚኒታታት ናይ ብሓቂ እዚ ጉዳይ እዚ ብዓብዪ ክርእዮ ኣለዋ። ከም ህፁፅ ጉዳይ ከማን ክረአ ኣለዎ። ምክንያቱስ ምስቲ ስነ ኣእምራዊ ሽግራት ከምቲ ንሰምዖ ዘለና ነፍሰ ቅትለት ኣብ ስለምንታይ ይበፅሑ? ንሕና ከለና ስለምንታይ ነፍሶም ይቀትሉ? ኣትሊስት እዚ ጉዳይ እዚስ ክነቃልሎ ንኽእል ኢና። እወ፣ ሓንቲ ብዓረብ እውን ሓንቲ ኣብነት ገሊፀ ነይረ። ሓንቲ ሓፍቲ ቅድሚ ክልተ መዓልቲ ደው ኢላ፣ ገለ ሓገዛት ትደሊ ኣለኹ፣ ክንደይ ግዜ ደው ኢለልካ እሞ በጃኻ ክትረኽበኒ ትኽእል ዲኻ ገለ ኢላትኒ። ከይድና ተራኺብና ማለት እዩ። ሕጂ ኣነ ገለ ዓቢ ሓገዝ ካልእ መስለኒ ነይሩ። እንታይ እዩ ገለ ኢለ፣ ንዓይ ከዓ ብቅድሚ ሕጂ ብወረ እምበር ኣይትፈልጠንን እያ። እንታይ ተበልክዋስ ኣነ ኩሉ ኣለኒ ኢላትኒ። ኣትሊስት 3-4 ዓመት ገይረ እየ፣ ሂቦምኒ እዮም እውን ወራቕተይ ኢላትኒ። ሓንቲ ሽግረይ ግን ሰብ ኣይረክብን እየ። እዚኣ ሽግረይ ኢላ። ኣብ ካልእ እውን ክበፅሕ ይኽእል እየ ኢላ። ሕማቕ እየ ዝሓስብ ዘለኹ። ምስዚ ኩሉ ኣብ ሱዳን ከለና ሓገዛ ዝገበርናሎም ብዙሓት ሽግሮም ዘቃለልናሎም እውን ኣብዚ ዓድስ ቁሊሕ ኢሎም ኣይርእዩናን እዮም። ስለዚ ሲ ጥራሕ ሰብ ብዙሕ ትፈልጥ ኢኻ ኢሎምኒ ሲ ምስ ሰብ ኣራኽበኒ። ጥራሕ ነዚኣ እታ ምድዋላ ማለት እዩ። ስለዚ ከምዚ ትገልጾ ዘለኻ ማለተይሲ ብዙሕ ሽግራት እዚ ኮሚኒቲ እዚ ብዙሕ ሽግራት ናይ ሕብረተሰብና በታ ትኸኣሎ ንእሽተይ ዓቕሙ ክገብር ምኽኣለ። ናይ ብሓቂ። እዚኣ እታ ዘላታ መልእኽቲ ማለት እዩ። ብሓቂ ኣነ ዝብሎስ እንታይ እዩ፣ ከምዚ ዝበልካዮ እቲ ካባና ዝጥለብሲ ገንዘብ ምሃቦም ኣይኮነን ወይ ክዳውንቲ ምግዛእ ንዖም ኣይኮነን። እቲ እሶም ዝደልይዎ ምስ ሰብ ምርኻብ ጥራይ እዩ። ከም ዝበሃል ሰብ ናብ ሰቡ ዝብኢ ናብ ገረቡ። ስለዚ ሰብ ምስ ሰብ ክኸውን ኣሎ። ስፔሻሊ ከዓ ብፍላይ ከዓ ደቂ ኣንስትዮ፣ ምክንያቱ ንሰን ዳብል ሽግር እየን ዝረኽባ። እዚ ኩሉ ሽግራት ኣሕሊፈን ንሕና ከዓ ከም ሕብረተሰብና ኣደናን ሓፍትናን ነኽብር ሕብረተሰብ ኢና። ስለዚስ ጓል ንበይና እሞ ከምዚ ክትብል ኮላስ እንታይ ይስምዓና? ስለዚስ ኣትሊስት ምስ ስድራ ክነፋልጣ ሰብ ንክትኣቱ ምግባር ናይ ብሓቂ ናይ ብሓቂ ንኩሉ መንእሰይ ክግበር ኣለዎ። ግን ብፍላይ ከዓ ንደቂ ኣንስትዮ እዚ ሽግር እዚ ኣብኡ ክበፅሓስ የብለንን። ክቡራት ሰማዕቲ ራድዮ ኣዳል፣ እዚ ነይሩ ብሕፅር ዝበለ ሎሚ ክትዕና ማለት እዩ ምስ ሓውና ናስር፣ ኣማኻሪ ማሕበራዊ ኣገልግሎት። ብሽምኩምን ብሽመይን ብዙሕ የመስግነካ ሓው ናስር። ክሳብ ዝመጽእ ዘሎ ንራኸብ ደሓን ቀንዩ። እዚ ክትዕ ዘካየዶ ዓብዱልከሪም ሙስጠፋ ካብ ሽወደን። ደሓን ቀንዩ። ገጠር ኮነ ከተማ ንህዝቢ ኤሪትራ ብስደት ይኽርትት ኣሎ ኤርትራዊ ክናዝምራ። ድሕሪ ብዙሕ ሰላምታ ልቦም ከይሽበር ዳይ ሃገር ግለጻ ኣብ ወግዒ ይዘርዘር፣ ኣብ ወግዒ ይዘርዘር። መደብ ደቂ ኣንስትዮ። ክቡራት ሰማዕትና፣ እዚ መደብ እዚ ብሬድዮ ኣዳል ዝቐርብ ብዛዕባ ፍርቂ ክፋል ሕብረተሰብና ዝኾና ደቂ ኣንስትዮ ብተኸታታሊ ኣብ ሰሙን ክልተ ግዜ ዝቐርብ መደብ እዩ። ብመጀመርያ ብሓፍትና ኑርያ ሁሴን ብዛዕባ ግደ ደቂ ኣንስትዮ ኣብ ማሕበራዊ ህይወት፣ ጉዳይ ሕፀ፣ ዓሱር፣ መርዓ፣ ሓዘን፣ ሓጎስ፣ ጥንሲ፣ ሕርሲ፣ ኣብ ህዝባውን ሃይማኖታውን በዓላት፣ ኣብ ስድራ ናባይነት፣ ኩነታት ደቂ ኣንስትዮ ቅድሚ ብረታዊ ቃልሲ፣ ኣብ ግዜ ቃልሲ፣ ድሕሪ ናጽነት፣ ኣብ ውሽጢ ሃገርን ኣብ ስደትን፣ ግደ ደቂ ኣንስትዮ ኣብ መጻኢት ኤርትራ ዝዓለመን ከተቕርበልና እያ። ብተወሳኺ እውን ዝኾነ ፍሉይ ጉዳይ ደቂ ኣንስትዮ ምስ ዝህሉ ኣብዚ መደብ እዚ ከነቕርበልኩም ምዃንና ንሕብር። ምስዚ መደብ እዚ ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ሓድነት ብሄራትና ኩለን ብሓፈሻ። ክቡራን ሰማዕትና፣ ካብዚ ቀጺልና ናይ ሎሚ መደብ ደቂ ኣንስትዮ ራብዓይ ክፋሉ ሒዝናልኩም ቀሪብና ኣለና። ሰናይ ምክትታል። ሓድነት ብሄራትና ኩለን ብሓፈሻ ብተስፋ ክጽበ ክሳብ መጨረሽታ ክንራኸብ ኢና። ኣስመራዩ ኣድራሻ፣ ኣስመራዩ ኣድራሻ። ክቡራትን ክቡራንን፣ ከመይ ቀኒኹም? ኣብ ዝሓለፈ ግዜ ግደ ደቂ ኣንስትዮ ኣብ ማሕበራዊ ህይወት ብኑራ ሒሰን ዝተዳለወ ኣገጣጥማ ደቂ ኣንስትዮ ኣብ ጉዳያት ሓጎስን ሓዘንን ኮይኑ፣ ሓጎስ ብዝምልከት ማለት ሕፀ፣ መርዓ ክሳብ ዓሱር ዝሓዘ ክፋሉ ኣቕሪብና ነርና። ንሎሚ ድማ ግደ ደቂ ኣንስትዮ ኣብ ጉዳያት ሓዘን ከመይ ይመስል ሒዝናልኩም ቀሪብና ኣለና። ሓዘን እቲ ካልኣይ ገጽ ናይ ሓጎስ ኮይኑ፣ ወትሩ ካብ ደቂ ሰባት ዘይፍለ ክስተት እዩ። እዚ እውን እንተኾነ ክእለትን ኣወጋግዳን ይሓትት። እጃም ደቂ ኣንስትዮ ኣብዚ መዳይ እዚ ክንዲ ምንታይ እዩ ንርአ። ሓዘን እቲ ዓሚቕ ናይ ሞት ጓሂ እኳ ይኹን እምበር፣ ካብኡ ናብኡ ድማ እቲ ብዕድመ ይኹን ብሕማም ንሞት ዘይተገመተ ሰብ ክመውት ከሎ ኸኣ ምረት ዝመልኦ ከቢድ ጓህን ሓዘንን ይኸትል። እዚ ተረኽቦ እዚ ኣብ ሓደ ገዛ ወይ ስድራ ቤት ክርከብ ከሎ፣ እቶም ዓዲ ወይ ተቐመጥቲ ናብ ጎደቦታት፣ ከባቢታት፣ ቤተሰብ መወቲ ብምልኣኽ ብዛዕባ ናይ ሞት ተረኽቦን ናይ ሓመድ ድበ ግዜን ይነግሩ። ናይ ሓመድ ድበ ተኻፈልቲ ድማ በብዘለውዎ ንንዳ ሞት ዝተረኽቦ ስድራ ይውሕዙ። ብተወሳኺ እንዳ ሓድሽ ሞት ዝተዘጋጀወ እኽለ ማይ ስለ ዘይርከቦ እሞ ድማ ከምቲ ዝበሃል ኬድካ ኬድካ ናብ እኽሊ ስለ ዝኾነ ከካብ ዝመጹሉ ቦታ ቋሬጣ ኣዚዞም ይመጹ። ኣንስቲ ድማ ኣብ መብዛሕትኡ ሓመድ ድበ ካብ ጎደቦታት ይኹን ከብዲ ዓዲ ቋሬጣ ወላ ይተኣዘዝ ከካብ ገዘአን ገሊአን እንጀራ፣ ገሊአን ቡን፣ ገሊአን ድማ ንጸብሒ ዝኸውን ነገራት ዘዘለወን ሒዘን ይመጻ። ድሕርዚ ናይ ቀብሪ ስነ ስርዓት ምስ ተፈጸመ ገሊአን ቡን ከዘጋጅዋ ከለዋ፣ ገሊአን ድማ ዝተኣከበ ናይ ጸብሒ ነገራት እንተሎ ኣባሳሲለን ከም እንደነገሩ መምለሲ ዓለባ ልቢ ዝኸውን፣ ዓለባ ልቢ ማለት ንእሽተይ ምግቢ፣ ተኻፊሎም ከም ዝምለሱ ይገብራ። ብድሕርዚ እቶም ዝቐረቡ ናይ ሓዘን ተኻፈልቲ ማለት ኣዕሩኽ፣ ፈተውቲ፣ ጎረባብቲ፣ መዋቲት ወይ መዋቲ ክሳብ ሓዘን ዝለዓል ሓቢሮም ይቕንዩ። እቲ ኩሉ ጻዕሮም ድማ ንስድራ መዋቲት ወይ መዋቲ ካብቲ መሪር ሓዘን ንምውጻእ እዩ። ኣብዚ ግዜ እዚ ደቂ ኣንስትዮ ጎረባብቲ ይኹና ኣዝማድ ፈተውቲ ንዝግበር ምድዕዓሳት ማለት ስነ ኣእምራዊ ምድግጋፍ ብዝግባእ መታን ከድምዕ በታ ኣብ ገዘአን ዘላ ትሕዝቶ ምሳሕ ድራር እናዘጋጀዋ ንንዳ ሓዘን ይመላለሳ። ኣብቲ ዝገዛ ዝስራሕ ነገራት እንተሎ እውን ይሰርሓ። ብተወሳኺ ቡን መዘናግዒ ዝኸውን ቆሎ ጥጥቆ ኣዳልየን ምስ ሰብኡተን ይኹን ዝኣኸሉ ደቀን ሒዘን ሓቢረን ናብቲ ግፍዒ ወይ እንዳ ሓዘን ይመጻ። እቲ ዕላማ ድማ ምእንቲ እቶም ዘተሓዛዝኑ ሰባት ብመግቢ ተሰኪፎም ንሓዘንተኛታት ገዲፎሞም ከይኸዱ እሞ በይኖም ከይተርፉን ብጓሂ ከይጥቅዑን እዩ። ናይ ሞት ተራ ዝበጽሖም ስድራ እውን በቲ ፈተውቶምን ኣዕሩኽቶምን ጎረባብቶምን ዝተገብረሎም ምትሕብባር ተታቢዖምን ድኻም ፈተውቶም ኣብ ግምት ብምእታው ሓዘኖም ዓጽዮም ከም ብሓድሽ ናብ መዓልታዊ ናብርኦም ምክያድ ይኣትዉ። ናይ ሞት ጉዳያት ብዙሓትን ብደረጃታት ዝፈላለዩን እዮም። ገለ ካብኣቶም ዝዓበዩ ንምጥቃስ ድማ ካልኣይ ቀብሪ፣ ሰደቓ፣ ተስካር፣ ምውዳቕ ዕደት ወዘተ እዮም። ናይ ሓጎስ ይኹን ናይ ሓዘን ጉዳያት ኩሉ ብእኽለ ማይ ስለ ዝኾነ ዝካየድ ድማ ንኣንስቲ ናይቲ ቦታታት ኣዝዩ ከቢድ ሓላፍነታዊ ጾር እዩ። ምኽንያቱ ምድላው ናይ ምግቢ ልክዕ ከምቲ ናይ መርዓ ኣብ ላዕሊ ዝረኣናዮ ካብ መጀመርታ ክሳብ መወዳእታ ኣብ ጉልበተን ስለ ዝምርኮስ እዩ። ልክዕ እዩ ኣብ ሰደቓ ምውዳቕ ዕደት ዝዳለው ዝብላዕ ነገራት እምበር ናይ ዝስተ ከምቲ ናይ መርዓ ልሙድ ኣይኮነን። ኣብ ናይ ተስካር ጉዳያት ብዝምልከት ግን ኩሉ ዝብላዕ ዝስተ ብዝተማልአ ኣገባብ ብሰብ ጉዳይን ቀረብቶምን ዝዳሎ እዩ። ምናልባት እውን ብወጻኢታቱ ይኹን ኣብኡ ዝጠፍእ ጉልበት ደቂ ኣንስትዮ ካብ ገለገለ መርዓታት ዝለዓለ ክኸውን ይኽእል እዩ። ብመሰረት ኣርእስቲ ናይዛ ጽሕፍቲ ዘተኩረሉ ዘለኹ ነገር ጉዳያት ናይ ሓጎስ ወይ ናይ ሓዘን ከመይ እዩ ዘይኮነስ እንታይ እዩ ግደ ደቂ ኣንስትዮ ኣብዚ ኩነታት እዚ ወይ ኣብዚ መዳይ እዚ እዩ። ሓቂ እዩ ኸዓ ኣብቲ ቦታታት እቲ ጉዳያት ኣሎ ክበሃል ከሎ ከቢድ ዕማም ደቂ ኣንስትዮ ኣሎ ማለት እዩ። እቲ ሕቶ ድማ እቲ ዓብን ወሳንን ተረአን ኣብዚ መዳይ እዚ ርኡይ ከነሱ ተረጊጹን እቲ ልክዕ ትርጉሙ ተደፊኑ ይነብር ከም ዘሎ ንምብራህ እዩ። መሰልቲ ክምስሉ ከለዉ ዝገበረልካ ወይ ግበረሉ ወይ ንገረሉ ይብሉ። ደቂ ኣንስትዮ ኤርትራ ግን ሰሪሐን ጻምአን ኣይክፈላ ወይ ድማ በቲ ዕዙዝ ግዲአን ኣይግለጻን ኣይኸብራን። ብኣንጻሩ እንዳተቆናጸባ ይነብራ። ንኣብነት ሓንቲ ኣደ ከም ኣደ መጠን እቲ ካብ ነፍሳ ኣብሊጻን ኣሕንቂቓን ዘዕበየቶ ውላዳ ክንዲ ሰብ ምስ ኣኸለ ብስማ ወይ ብጾታኣ ክጽዋዕ ክልለ ኣይደልን ጥራይ ዘይኮነስ ዓብዪ ክብሪ ዝጎደሎ ኮይኑ ስለ ዝስምዖ ወዲ ሰበይቲ ምዃኑ እንዳኸሓደ ይነብር። ምኽንያቱ እቲ ቅኑዕ ትርጉማን ክብራን ዝድምስስ ኣለኛ ገለጻ ስለ ዘሎ እዩ። እንተኾነ ግን ኣብ ክንዲ ናይ ኣዲኡ ክብርን ቅኑዕ ትርጉምን ዝከላኸል ነቲ ክሕደትን መስፍነ ጊላዊ ቅንጸላ ከም ቅኑዕ ተቐቢሉ ምስቲ ብስም ኣዲኡ ወይ ድማ ብጾታኣ ማለት ብወዲ ሰበይቲ ወይ ወዲ ኢጌሊት ኢሉ ዝጸውዖ ሰብ ተጸሪፈ ብምባል ክዳመ ይፍትን። እሞ ኣብዚ ወዲ ሰበይቲ እንተዘይኮይኑስ ወዲ መን ክኸውን ማለት እዩ? ንሎሚ ዘዳለናልኩም መደብ ኣብዚ ይፍጸም። ንኻልኣይ ግዜ ክሳዕ ንራኸብ ሰላም ቀንዩ። ክቡራትን ክቡራንን ሰማዕትና፣ ንሓደ ሰዓት ዝኣክል ብክልቲኡ ቋንቋታት ዓረብኛን ትግርኛን ዘዳለናልኩም መደባት ኣብዚ ድምድም። ክሳብ ዝመጽእ ዘሎ ረቡዕ ንራኸብ። ብሰላም ቀንዩ። ርእይቶኹምን ሓሳባትኩምን በዚ ዝስዕብ ኢመይል ክትልእኹልና ዓቢ ሃንቀውታ ኣለና። radioadal@gmail.com። እዚ ነጻ ሬድዮ ኣዳል እዩ። ድምጺ ሓርነትን ዲሞክራስን። ሰላም ሰላም ክርስትያን ምስ ኣስላም።